ሰላም ሰላም ተኸታተልተይ፣ ሎማዓንቲ እንታይ ኢና ንርኢ? ለከ ጀማሪ እየ፣ ተኸታተልቲ የብለይ። በል ሰብስክራይብ ግበሩ። ኣቱም ሰብስክራይብ ዝገበርኩም እዚኣ ለኣኹም፣ ሰብስክራይብ ዘይገበርኩም ግና እዚኣ ለኣኹም። ቀልደይ ኣይትኾርዩ። በል ሰብስክራይብ ግበሩለይ። ሎማዓንቲ እንታይ ኢና ንርኢ? ኢሜይል ኣካውንትና ፓስወርድ እንድሕር ጠፊኡና ከመይ ጌርና ንቕይሮ ወይ ኣበይ ነግንዮ ኢና ንርኢ። ኩሉ ስቴፕ ባይ ስቴፕ ከርእየኩም እየ። እስኹም ለ እዚኣ ኣይትረስዑ። ንኸድ። መጀመርያ ላብ ሴቲንግ ንኸድ እሞ ሴቲንግ ንኣቲ፣ ናብ ሞባይልና ሴቲንግ፣ ካብኡ ጎግል ዝብል ንእልሽ፣ ወይ ጎግል ወይ ጎግል ሴቲንግ ዝብል። እወ፣ ጎግል ትብል እዚኣ እያ። እዛ ዝኒኣ ምልክት ትገብረልኩም ኣለኹ። ጎግል ምስ ኣተና፣ ላብዛ ጎግል ሰርቪስ ድብል ቀጥታ ባዕሉ የምፀና እሞ ኣብዛ ላዕሊ እዚኣ ማኔጅ ጎግል ኣካውንት ድብል ተግኒና ላብኣ ንኣቲ። እንድሕር ስኢናያ ግን ላበይ ንኣቲ? ላብዛ ጎግል ኣካውንትና ንንኽኣ እሞ ምስ ነኻእናዮ ማኔጅ ዩር ጎግል ኣካውንት ዝብል ላብዚኣ ንኣቲ ማለት እዩ። ካብኡ እሳ ምስ ነኻእናያ ላብዚኣ ቀጥታ የእትየና ባዕሉ። ካብኡ እንታይ ኢና ንእልሽ? ኣብዚኣ ሴኩሪቲ ዝብል ንእልሽ። ሴኩሪቲ ላብዚኣ እሳ ንነኽኣ ማለት እዩ። ሴኩሪቲ ምስ ነኻእናያ እንታይ ንእልሽ? ኣብ ሴኩሪቲ ንታሕቲ እናወረድና ፓስወርድ ማናጀር ዝብል ንእልሽ። ፓስወርድ ማናጀር እዚኣ እያ። ከዚ ፓስወርድ ማናጀር እንታይ ኢሉ ኣሎ? You have 69 password saved in your Google account። ኣብዛ ኢሜይልካ እዚኣ 69 ፓስወርድ ሴቭ ጌርካዮም እኒኤኻ ኢሉ ኣሎ። ኣብዛ ጉግል ኣካውንትካ እዚኣ ካብኡ ንኣቲ እሞ ኣብዚ እንታይ ዝርዝር የምፀልና፣ ኩሉ ሴቭ ዝገበርናዮም፣ ሎጊን ዝገበርናዮም ቻናላት ኩሎም ሴቭ ዝገበርናዮም ፓስወርዶም ኣብዚ የምፀልና ማለት እዩ። ካብኡ እንታይ ንእልሽ? ኢሜይል ዝብል ኢና ንእልሽ። ኢሜይል ዝብል ንእልሽ እሞ ኢሜይል ንእልሽ። እወ፣ ከዚ ኢሜይል ኣብዚኣ እኒኣ። ኢሜይል ላበይ ንኣቲ? ላብዛ ኢሜይል ዝብል ንኣቲ እሞ ካብኡ ኣብዚ እንታይ ይጥይቐና? ና ሞባይልና ፓስወርድ ይጥይቐና፣ ነእትየሉ። ካብኡ ቀጥ ኣቢሎም እዚኣ ይመፀልና ኣሎ ማለት እዩ። ከዚ ኣነ ሴቭ ዝገበርክዎም ናይ ኢሜይለይ ፓስወርድ እዮም እዚኦም። ተደሊኹም እንታይ ትነኽኡ ትርእይዎም ተደሊኹም፣ ኣብዚ እኒኣ እዛ ናይ ዓይኒ ምልክት ንነኽኣ እሞ ኣነ ከርእየኩም ስለ ዘይክእል እየ። እሳ ንነኽኣ ካብኡ ፓስወርድና ንፈልጦ ማለት እዩ። እዚ ከዚ ሰለስቲአን እኒዋ እዚኣ፣ ናዘን ሰለስቲአን ኣብዚኣ እኒዋ ማለት እዩ። እዚኣ ኢና ከዓ ካብኡ ፓስወርደይ ይፈልጦ ማለት እዩ። እንድሕር ሴቭ ዘይገበርኩሞ፣ ምንም ሴቭ ዓይነት እንድሕር የለ ግን ከመይ ጌርና ከም ንቕይሮ እንደገና ኩላ ከርእየኩም እየ፣ ተኸታተሉኒ። ንወፅ እሞ መጀመርያ ላብዛ ሴኩሪቲ ላብ ባዕላ ምስ ኣተና እንታይ ኢና ንገብር? እንድሕር ኣብዛ ሴቭ ዝብል እንድሕር የለ ፓስወርድና ንላዕሊ ድዩ እሞ እንታይ ንእልሽ? ፓስወርድ ንእልሽ። ፓስወርድ ላብዚኣ ንኣቲ ማለት እዩ። ላብኣ ንኣቲ እሞ ምስ ኣተና ላብዚኣ ኣብዚኣ እንታይ ይጥይቐና? ፓስወርድ ይጥይቐና። ካብኡ ኣብዚኣ እንታይ ይጥይቐና? ከምዛ ናይ መጀመርያ ናይ ሞባይልና ፓስወርድ ይጥይቐና። ፓስወርድ የእትየ እኒኦኹ። ካብኡ እዚ ንእሽተይ ንፅበዮ እሞ እንታይ የምፀልና? ኒው ፓስወርድ ዝብል ማለት እዩ። እንታይ ኢና ነእቲ? ሓድሽ ፓስወርድ ኣእቲና ንገላገል ማለት እዩ። ወዲአ እኒኦኹ። ተተመችኩም ላይክ፣ እንድሕር ዘይተመቸኩም ለለ ሰብስክራይብ ጌርኩም ውፁ። ይመችኩም ደቂ ዓበይቲ።